ኣነ እኮ። እንታይ ማለት እዩ ኣነ እኮ? ምሽ ኣነ ተጨነቐለይ ዝበልክዎ ሰብ የለን ክትብልኒ ጸኒሕኪ? ኦፍ ኣዜብ፣ እቲ ንዓይ ዝምልከት ባዕለይ ኣለኹ። ሕራይ ግደፍኒ በቃ ግደፍኒ። ከም ጽቡቕ ፋል ንውሰዶ። ሕጂ ድማ ንውላደይ ከይተሸገርኪ ክተዕብይሉ ትኽእሊ ብሽምኪ ክኽፈት ትደልዮ ትካል ሕሰቢ። ብዘይ ወዓል ሕደር ከተግብሮ እየ። ጥንሲ ኣጋጢምዋ ማለት እኮ መጻኢኣ ጸልሚቱ ኩሉ ዕድላታ ተሰይሩ ማለት ኣይኮነን። ምናልባት እውን መባልዕታን መጸበቒኣን ክኸውን ይኽእል እዩ። እወ፣ ኩሉ ነገር እኮ ብከም ትሓስቦን ትምነዮን ኣይኮነን ዝኸይድ። ልዕሊ እዚ እሞ እንታይ መረጋገጺ ትደሊ? ልዕሊ እዚ ደኣ እሞ እንታይ መረጋገጺ ክህሉ ኢሉ? ኣነ እንታይ ይፈርሕ ኣለኹ መስለካ? ወላህ እብለካ ኣለኹ፣ መስጣ እዛ ምስኪን እዚኣ ብዓቢኡ፣ መስጣ ካልኦት ከኣ ልዕሊ ዓቕሙ ዝኾነ ጸገም ከየጋጥሞም እፈርሕ ኣለኹ። ኣይትጋገይ። ኣበይ እዩ ጌጋይ? ምእንቲ ሰብ ዝነብር ኣይኮነን ሰብ። እንታይ ደኣ? እቲ ምእንቲ ሰብ፣ ምእንቲ ካልኦት ኢሉ ዝሓልፍ። ግደፍለይ ኢልካ ከሎ እዩ። እንድዒ በጃኺ፣ ብፍቕሪ ዝተሰነፈን ዝተረትዐን እሞ እንታይ እዩ ዘይብል? ዝበሃልን ዘይበሃልን ነገራት ከኣ እኮ ኣሎ። ስለዚ ባዕልኺ ዘይትፍንጅርያ። ባዕልኻ ምፍንጃር ደኣ እሞ ነብሰ ቅትለት ምፍጻም እንድዩ ኣታ ቴዲ። እዋይ እዛ ኣደይሲ ቁሩብ ስፍል ትብል ተትኸውን ደኣ እንታይ ጸገም ነይርዎ? እዚኣ እኮ ዋላ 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 ዘይትልከፍ ጅማት እያ። ግራጭ ትፈልጢ ዲኺ? ግራጭ እያ ግራጭ። ኣየይ ኣንታ መድሂነ ኣለም ኣቦይ። እንታይ ከም ትብል ኣይፈለጥናን እንዲና፣ ብሕጂ ኢና ክንሰምዓ። ግን ዝበለት ትበል፣ ንስኺ ከይትዛረብ ባዕለይ ድምልሰላ። ዋእ፣ ብዛዕባይ እሞ ኸኣ ምሳይ እንዳተዛረበት ንስኺ ትምልስላ? እምልሰላ እወ። ስለምንታይ? ስለምንታይ ዶ? ንስኺ ልክዕ ልክዓ ክተስምዕያ ስለ ዘይትኽእሊ፣ ነዛ ሰብ እዚኣ ኸኣ ልክዕ ልክዕ ምስማዕ እዩ ዝግብኣ። እቲ ልክዕ ምምላስ እኮ ዝጠፍኦ የለን ኣቲ ሄርሜላ መዓረይ። ሆሽ፣ ምፍላጥ ደኣ እንታይ ዋጋ ኣለዎ? ኣብ ዝኾነ ነገር እኮ ምፍላጥ ዘይኮነስ ምትግባር እዩ ዘድሊ። ስቕ ጥራይ በሊ ሕጂ። ዝኾነ ምዝራብ ኣየድልየናን እዩ። እታ ዘላ ኣብኣ ትጸንሓና እያ። እታ ትኸውን ከኣ ክትከውን እያ። እዚ ስቕ ኢልካ ብሰባት እናተገፋዕካን እናተበደልካን ንሰባት ምሕላይ ኣየድልን እዩ። ኣቲ ሄሩ፣ እቶም ዝብድሉኻን እቶም ንስኻ ትሓልየሎምን እኮ በበይኖም እዮም። ይኹን፣ ኩሎም ሰባት ምዃኖም ግን ኣይተርፎምን እዩ። ኣንታ ሰመረ ወደይ፣ ግርህ ኢሎም እንዳ ሓወቦኦም ዘይከዱ ቆልዑ ከተዕብይታ። ሃየንታ እኮ እዩ። ሃየንታ እዩ ሰመረ ወደይ። ኣንቲ ኣደ፣ እንታይ ደኣ ኾንኪ? እንታይ መጺዎም ዘይከዱ? ኣሕዋት እንድዮም። ክላ ትም በል። ኣዴታቶም ኣሕዋት ዘይገበርኦም ቆልዑ ከመይ ገይሮም እዮም ኣሕዋት ምዃኖም ክፈልጡ እንታ? ዋይ እዛ ኣደይሲ፣ ንሕናኸ? ኣንታ ግደፈና እንዶ። ቆልዓ እኮ እግሪ ኣዲኡ እዩ ዝርኢ፣ ልሳን ኣዲኡ እዩ ዘድምጽ። ዝገበርኩም ግበሩ እብለኩም ኣለኹ ኣነ። ኣብዛ ሰላምን ፍቕርን ዘለዋ ማይበት ንፋስ ኣይተእትዉላ እዞም ደቀይ። ዋይ እዛ ኣደይሲ፣ ኣንታይ እሞ ኢና ዘይገበርና? ንፋስ ዝኾነት ሰብ ገጢማትና። እምበር ንሕናስ ኣጆኺ ንፋስ ኣይነእትወላን ኢና። ትም ደኣ በል። ኣየ ኸየይ። ኣንቲ ኣደ እብለኪ እንድየ ዘለኹ፣ ኣጆኺ። ኣብ ገዝኡ ብዝተኣጉደ ሓዊ ዘይስሕንን ዘይማሙቕን ዶ ኣሎ ኢልካዮ ኢኻ። እሞ ኣብ መንጎናስ እንታይ ከይፍጠር ኢኺ ፈሪህኪ? ኣንታ ኣብ መንጎ ንስትኹም ማልየት እኮ ኣብ መንጎኹም ማልየት እዩ። እንታይ መለሳ ደለዎ እዩ? ኖ ኖ ኖ ኖ ኖ፣ በዚሲ ኣጆኺ ቅሰኒ ቅሰኒ፣ ስኽፍ ኣይበልኪ። ኣየይ ዘቕስን እንተረኸብካ እኮ ኢኻ ትቐስን ሰመረ ወደይ። እሞ ንሕናስ ዘየቕስን የብልናን ኣቲ ኣደ። እንታይ ዝሰማዕክዮ ነገር ግዲ ኣለኪ? ወይ ጆነይ፣ መመሊስካ ትገርመኒ ኣለኻ። ኣይግረምኪ፣ እቲ ሓቂ ንሱ እዩ። ኣብ መወዳእታ ግን ሓደ ነገር ክብለኪ ምደለኹ። እንታይ እዩ ጆነይ? ነዚ ሳሰ ዝበሃል ሰብ ኣብ ጥቓኺ ከይትቐርብዮ። ብዕድል ንጹሃትን ገርሀኛታትን ዝጻወት ሰብ ስለ ዝኾነ ብዕድልኪ ክጻወት የብሉን። ቴንክ ዩ ጆነይ። ብዕድለይ ግን ባዕለይ ተጻወትኩ ዓብየ። ኖ፣ ከምኡ ክትብሊ ኢለ ኣይኮንኩን። ኣነ ደኣ እቲ ንዓኻ ኣብዚ ገዲፈ ስደት ምስ ኣማዕደኹ እንድየ ብዕድለይ ተጻዊተ። ደሓን ዲኻ? ሰማር? ጆን ሓወይ፣ ኣነ እየ ጸዊዐያ። ንምንታይ? ሰምሃረይ፣ እዚኣ ሳባ ትበሃል። ሳባ፣ ሰምሃር። እዚኣ ኸኣ መሓዛ ሄርሜላ እያ። እሞ ክገፍሓልና ቦታ ዶ ንቕይር? ሕድርኹም ዞም ደቀይ፣ ሕድርኹም፣ ሕድርኹም ዞም ደቀይ። ኣንቲ ኣደ፣ ነዚ ደኣ እንታይ ሕድርኹም ምባል ደሊናሉ? የድሊ እባ፣ ከመይ ዘየድሊ? ንስኹም ክትሳነዩ ከለኹም እኮ ኣንስትኹም ከሳንያ ኣለወን። ንስኹምን ደቅኹምን ብሰላም ክትነብሩ እኮ ንሳተን ብሰላም ክነብራ ኣለወን። ሰመረ ወደይ፣ ሰበይቲ ዘይሰመረቶ ዶ ይስመር እዩ? ሰበይቲ እንተ ዘይተዓርያ ዝዕረ ነገር ኣሎ ድዩ? ደሓን፣ ደሓን ኣደ፣ ኩሉ ክዕረ እዩ። ንኹሉ ከነዕርዮ ኢና፣ ቅሰኒ ጥራይ እስኺ። ይበልዎ፣ ይበልዎ እቶም ስላሴ። ዘይምዕራይ እንታይ ይደሊ ኣነ? ኩሉ ዕሩይ ክኾነልኩም እዩ ባህገይን ድሌተይን እዞም ደቀይ። ኣጆኺ፣ ኣጆኺ፣ ኣጆኺ ኣደ። ጆን፣ ሰምሃር፣ ድሕሪ ሕጂ ኣነ ሓፍትኹም እየ። ኣይተጓንዩኒ። ናይ ቀረባ ሰብኩም እየ ክኸውን ዝደሊ። ሰብኩም ግበሩኒ። ኣቲ ሳቢ፣ ሕጂስ ሓፍትና እንዲኺ። ቴንክ ዩ ሰምሃረይ፣ ብልቢ እየ ዘመስግነኪ። ዋእ፣ እንታይ ስለ ዝገበርኩልኪ ኢኺ እሞ ከተመስግንኒ? ለባም ስለ ዝኾንኪ፣ ከተመዛዝኒ ትኽእሊ ሓፍቲ ስለ ዝረኸብኩ። ትሕሽዮ። ጆን። ጸገም ዘለዎ ኣይኮነን። ቀደም ሓፍትና፣ ሕጂ እውን ሓፍትና ኢኺ። ናይ ብሓቂ ንስኻትኩም ኣብነት ኢኹም። ኣብነት ፍቕሪ፣ ኣብነት ርእሰ ምትእምማን፣ ኣብነት ጽንዓት፣ ኣብነት ኩሉ። ኣብነት ኢኹም። ድሕሪ ሕጂ ኣነ ኣብ ጎንኹም ኣለኹ። እሞ በሉ፣ ኣነ ክኸይድ። ኣብ ገዛ ሰብ ቆጺረ ኣለኹ። ንስኹም ኣዕልሉ። ዘይተዕልሊ? ደሓን ሰብ ጸጥ ኣቢሉ። እሺ፣ ቻው በል ሰብ። እሞ ሰምሃር ኣፋንያ ክመጽእ። ኣቲ ሰምሃረይ ክንደይ ደኣ ተደንግጸካ እያ። ናይ ብሓቂ ከብድኻ ትበልዓካ። ሆዊ ኣነ ናይ ብሓቂ እኮ እዩ ገሪሙኒ ዘሎ። ዋላ ንዓይ ካብቲ ብዕላል ዝፈልጣ ዝተፈልየት ኮይና እያ ጸኒሓትኒ። ፈጺሙ ይወሓጠላ እዩ ዝብል ግምት ኣይነበረንን። ሰምሃረይ፣ ፈቲኻ ከይፈተኻ ክትውሕጦ ዘገድደካ ነገር ከ ኣሎ እንድዩ? ከይፈተወት ንነብሳ ኣሚናታ ኣላ ማለት እኮ እዩ። ከምኡ ከኣ ይሕሻ። ኣዝያ ለባም እያ ማለት እኮ እዩ። ኩሉ እቲ ዘረባ ገለስ ደስ ክብለካ፣ ክተርር ከኣ። መሓዛይ መዓረይ፣ ካብኣ ንላዕሊ ትልብሚ ኾንኪ፣ ልቦናኺ ጸብለል ስለ ዝበለ ስዒርክያ እምበር፣ ለባምዋ። ክላእ፣ ኣነ ደኣ እሞ ዝረግጾን ዝስጉሞን ዘይፈልጥ ሸኻ መሲልኒ ናብ ህጉምን ዓዘቕትን ዝኣቱ ሰብሲ ከመይ ኢለ እየ እሞ ልዕሊኣ ክኸውን ኣቲ ሄሩ ሓፍተይ? እሞ ልዕሊኣ ተዘይትኾንስ እባ ነገራት ከምዛ ዘለዋ ኣይምኾነን። ኣጋጣሚ እዩ በጃኺ ኢለኪ። ሰምሃረይ፣ ለባም ሰብ ኣይጋገን እዩ ማለት እኮ ኣይኮነን። ሰብ እንድዩ፣ ክጋገ ይኽእል እዩ። ሓንሳብ ስለ ዝተጋገየ ግን ልቦንኡ ኣጥፊኡ ማለት ኣይኮነን። ጆን እዚ ኩሉ ጌጋ ብግቡእ ተረዲኡ ብሰንኪ መጋገይቲ ከም ዝተጋገኺ ፈሊጡ ዶ ኣይኮነን ቀሪብኪ? ልዕሊ እቲ ጌጋ እቲ ንስኺ ትውንንዮ ልቦና፣ ሓልዮት፣ ለውሃት፣ ቅንዕና ስለ ዝዓቢ ከኣኒ ናቱ ክትኮኒ ወሲኑ። እንድዒ በጃኺ፣ ጆን ፍሉይ ዓይነት ሰብ ኮይኑ እምበር ኣነ ደኣ ካብ ጽቡቐይ ሕማቐይ ዝበዝሕ ሰብ እየ ዝብል። ኣይምሰልኪ ሰምሃር ሓፍተይ፣ ንሰብ ሰብ እዩ ዝፈልጦ፣ ሰብ ከኣ ይገልጾ። እሞ ክንድውለሎም ዲና? ይመጹ ኣለዉ። ቢንያም ሓወይ ደዊሉለይ ጸኒሑ። ጽቡቕ ሕራይ። ናተይ ምህላው የድሊ ድዩ? ናተይ ምህላው የድሊ ድዩ? ብዘይ ብኣኻ ደኣ እንታይ ክንገብር? ማለተይሲ። እንታይ ማለተይሲ? ግድን ክትህሉ ኣለካ እምበር። ብዘይ ብኣኻ ደኣ እንታይ ክንገብር? ወረ እዚ ጥራሕ ዘይኮነ ካልእ ጉዳይ እውን ወረጋ ኣሎ። ሰሎሞን። ታግደፈና እንዶ። እንታ ስቕ ዝብል። እንታይ ማለትካ እዩ ካልእ ጉዳይ ኣሎ? ደሓን ደሓን ወደይ፣ ስቕ ኢልካ እዩ። እንታይ ማለት እዩ ስቕ ኢልካ እዩ? ይበሉ፣ ከመይ ኢልኩም ውዒልኩም? ኣይና። ደሓን ዶ? ከመይ ትኾኑ? ደሓን ዶ? ከመይ ኢልኩም ውዒልኩም? መርሓባ። ደሓን ዶ? ደሓን ዶ? ትከፈሉ፣ ትከፈሉ። እንታይ ክብሉ እዮም ክሞቱ? ነዚ ጉድ እዚ ተሰኪሙ ኣይነገሮምን ትም ኢሉ ኣሎ ማለት ድዩ? እሱ ደኣ እንታይ ኢሉ ክነግሮም ኣንታ ሓወቦይ? እንተ ኮይኑሉ ከማን ክዕበጠሉ እዩ ዝደሊ። ሰይ፣ ወዳጀ ምዕባጥ። ገመል ሰሪቕካ ዶ ምኽዋል ኣሎ እዩ? ጉንቡሕ ጉንቡሕ ተበልካስ ክትኽወል ዶ ትኽእል? ንዑ ደኣ መስሎ። ዓቕሉ ጸቢብዎ ናብ ከቢድ ጭንቀትን ስለ ዘሎ ክመስሎ ይኽእል እዩ ሓወቦይ። ቁሩብ ከ ይሓፍር እንድዩ ደቀይ። ጉልባቡ ዝቐልዖ ዶ ይሓፍር እዩ እንታ ሓወቦይ? እዚ እኮ ጉልባቡ ዝቐልዐ ነውራምን ውርደተኛን እኳ እዩ። እምበር ጉልባቡ ዝቐልዐ ነውራምን ውርደተኛን ወይ ፈንጂ ረጊጹ ከም ዘሎ ኣይፈለጠን። ዕርቂ ክርከበለይ እያ። ዕርቂ ዝበሃል የለን። ኣትረካ ዕርቂ። መን ኢኻ ከም መጺና ኢሉ ዝደወለልኪ? ቢንያም እዩ ደዊሉለይ። ካባኺ ንላዕሊ ንዕኡ በዲልዎ ከም ዘሎ ኣይፈለጠን እዚ ኸኣ። መስኪናይ። ንሱን ሰበይቱን ዓበድበድ ክብሉ እዮም። ብሰንኪ እዚ ነውራምን ዕቡድን ሰብ እዚ። ክልቲኦም እዮም። ቢንያም ክድውለለይ ከሎ ዋላ ጸሃየ እውን ምስኡ ነይሩ እዩ። ችለ። እቲኣ ዘሎ ሰብኣይ ከኣ፣ ውፉር ኣየእቱ። ዕሙስ፣ ዕሙስ እየ ዕሙስ። ንሱስ ምስኪን እዩ። እንታይ በሃላይ እሞ እንታ ሓወቦይ? ገለ። ኣብቲኣ ዘሎ ሰብኣይ ከኣ፣ ስማዕ ኣየድምዕ። ጎሳስ፣ ጎሳስ ሰብ ጸላእኩ። ሰብሲ ብትኽ፣ ብትኽ፣ ብትኽ ተበለ እዩ ሰብኣይ ዝበሃል እምበር። እሞ ደይሰምዖ፣ ክብረት ዘይሂቦ፣ እንታይ እሞ ደይገበረ? ብነብሱ ገርፋፊ በጃኺ ኢለኪ። በተ፣ በ ክብል። ዋ፣ ትም ኢልካ ፍረ ዘይብሉ ዘረባ። ንተግባራቱ እሞ መዓስ ይቕበሎ ኮይኑ? ዓው ኢሉ እኳ እዩ ትጋገ ኢኻ ዘለኻ እኮ እዩ ዝብሎ። ትም በልዋ። ስምዕ ዘረባ ተተዛረበ እንታይ ዋጋ ኣለዎ እዩ? ምስማዕ ደኣ እሞ ንመን ከሰምዕ ኢልካዮ ኢኻ? እቲ ብርሂን ሓወይ ከ እንታይ ኮይኑ እዩ ደንግዩ? እቲ ንሱስ ዋላ ይምጻእ ግደፍዮ። ሃልከስከስ ክብል ክዘርገልና እምበር እንታይ ዋጋ ኣልዎ እዩ? እሞ ኣቱም ክቡራት ሰባት፣ ንስኻትኩም ንዮሴፍ ኣዕሩኽቱ ጥራሕ ዘይኮንኩምሲ የሕዋቱ ኢኹም። ከመይሲ፣ ሓውኻ ጥራሕ እዩ ንዝህበካ ስለ ዘይብሉ፣ ዋላ ተግባርካ ዕረ እናጠዓሞ ካባኻ ዘይፍለ፣ ንሱ እውን እቲ ለባምን ብሩኽን ሓው እንተኾይኑ እዩ። ንስኻትኩም ግና ካብ ሓው ትምረጹ ኣዕሩኽ ኢኹም። ብሓቂ እየ ዝብለኩም፣ ዮሴፍ ሓወይ ንዓኻትኩም ብምርካቡ፣ ንስኻትኩም የዕሩኽቱ ብምዃንኩም ናይ ብሓቂ ዕድለኛ እዩ። ምኽንያቱ ካብ ጎኑ ከይተፈለኹም፣ ካብ እግሩ ከይተረፍኩም፣ እቲ ዝሓይሽ እዩ ዝበልኩሞ ጽዒርኩምን ደኺምኩምን ኢኹም። ሕጂ ድማ ዮሴፍ ሳላ ድኻምኩምን ጻዕርኹምን እዝግሄር እስማዓዮ ሰሚዑና። ኩልኻትኩም ንስኹም ትደልይዎ ክገብር ድሉው እየ ኢሉ። Yeah, yeah, of course. ትዕግስቲ ኸኣ ከምቲ ትፈልጥዎን ዝሰማዕኹሞን ሓንትስ ካብ ጌግኡ ተኣሪሙ ጥዕንኡ የራጋግጽ እምበር ዋላ ሓንቲ ጸገም የብለይን፣ ደቀይን ሓዳረይን ፋሕፋሕ ኣየብልን እየ ኢላ ስለ ዝነበረት፣ ሎሚ ንኽልቲኦም ኣራኽብ ኣቢልና እቲ ዕርቂ ክንውድእ እዩ ዘሎ እቲ ሓሳብ። ህያብ በየነ፣ እንታይ ኣሎ ካልእ ዝተረፈ? ንሱ እዩ። ካልእ እንታይ ዝበሃል ሃልዩ? ሎሚ ጻማ ድኻምና ንርእየላ መዓልቲ እያ። ሄሎ ቲቲ። ኣንታ ብሬን ሓወይ እንታይ ኾንካ ደኣ ደንጊኻ? ስምዒ ቲቲ፣ ኣነ እዚ ሰብኣይ እዚ ተሎ ኣይመጽእን እየ። ኣንታ እንታይ ኢኻ ትብል ዘለኻ? በዚ ሰብኣይ እዚ ክንዋረድ ኣይኮናን። መሕፈር ዝኾነ ሰብኣይ ዝብሎ ይፈልጥ፣ ዝገብሮ ይፈልጥ። ተዋሪድና እኳ ኢና። ዋእ፣ እሞ ንዑ ኢልካ ዲኻ ትመጽእ? ናይ መን ጉዳይ ድዩ? ናተይ ዶ ኣይኮነን? እሞ ምስ ዘይቁረን ሰብ ቆሪንክና ቲቲ? ኣነ ኣደብ ዝገብር ተኾይኑ ጥራይ ዝመጽእ፣ ንገርዮ። ሕረ ሕረ ምጻእ ጥራይ ቀልጥፍ። እንታይ ዓይነት ፍጥረት ሰብ እዩ ዝገሪሙና ኣሎ? ዓብስ ይኣሊ እምበር ይፍንጥሕ፣ ኣይኣሊ ኣይእለ ዘራጊቶ። ደሓን ደሓን፣ ቀልጥፍ ጥራሕ ምጻእ። ክንመጽእ ኢና ኢልኩሞ ነጊርኩማ ዲኹም? እወ፣ ንበዓል ገረንሰእ ገዛ ሒዝክዮም ጽንሕና ኢልናያ። ኣታ እንታይ ዓይነት ሰብ እዩ እዚ? መን ኢልካ? እንታይ መን ኢሉካ ደኣ? ከምኡ ዶ ኣይኮነን እቲ ሓሳብና? ኢሂ ጆሲ፣ እንታይ ሓድሽ ነገር ተፈጥረ ኣሎ ድዩ? ቢንያም፣ ሕቶን ጠለብን ናይ ቲቲ ተቐይሩ ኣሎ። What you mean? እንታይ ትብል ኣለኻ? ሕቶኣ ሕቶ ናይ ጆሲ ይቕረ ምባልን መርመራ ምግባርን ጥራሕ ኣይኮነን። ካልእ ዓቢ ሕቶ ኣልዒላ ኣላ። ዋእ! እንታይ ዘረብኡ እዩ እዚ? ንድሕሪት? ዮናስ፣ እዚ ትብሎ ዘለኻ ንዓይ ኣይበለትንን። ክንመጽእ ኢና ምስ በልኩዋ፣ ሕራይ እያ ዝበለትኒ። ሕራይ ደኣ ክትብለካ እኮ ትኽእል እያ ኣንታ ጸሃየ። ሕራይ ስለ ዝበለትካ ግን ሕቶ ክትቅይር ኣይትኽእልን እያ ክትብል ኣይትኽእልን ኢኻ። ሓንሳብ እሞ ሓንሳብ፣ ሓንሳብ ንሰማማዕ። ዋእ፣ ንዓይ ገሪሙኒ ዘሎ ግን እንታይ ስለ ዝኾነት እያ ወይ እንታይ ሓድሽ ነገር ስለ ተፈጥረ እያ ሓሳባ ቀይራ ትብሉና ዘለኹም? ቢኒ፣ እዚ ደኣ እሞ። እንታይ እዚ ደኣ እሞ? ንዓይ ፈጺሙ ይርድኣኒ ዘሎ እዚ ዘረባ። ከመይ ከመይ እዩ ዝኸውን ዘሎ? ደሓን፣ ንኺድ እንዶ፣ ኣብኡ ክጸንሓና እንድዩ። እምቧእ፣ ኣንቱም ሰባት፣ እቲ ሓሳባ ዘቐይራ ዘሎ ምኽንያት እንዶ ንገሩና። እንታይ ኮይና እያ ዕርቂ ይደልን እየ ትብል ዘላ? እወ፣ ንሳ እያ እታ ዘረባ። ነቲ ባዕላ ዝበለቶ ካብ ልሳና ዝወጸ ቃል ዘቐይራ ዘሎ እንታይ እቲ ምኽንያት? እዝን እዝን ይበሉና። ሪታ፣ ተራኺብኩም ኔርኩም ዲኹም? እሞ ካበይ ዝብገስ እዚ ነገር እዚ? ሰሌ፣ ጸሃየ፣ ኣቶ በየነ ሓንሳብ ዶ? እዋ፣ ኣነ ክሰምዖን ክፈልጦን ዘይድለ ነገር ኣሎ ማለት ድዩ? እንታይ እዩ ዝግበር ዘሎ? ቢንያም፣ ከምኡ ኣይኮነን። ከምኡ እምበር እንታይ ደኣ? ስለምንታይ ንዓኣቶም ሒዝኩሞም ትወጹ ኣለኹም? እንታይ ንምባል እዮም ክንመጽእ ኢና ኢሎምኺ? ኣቐዲምና ተመያይጥና ክንጸንሕ ከለና። እንታይ ፍሉይ ኣርእስቲ ከይህልዎም እዩ እሞ? ከም ቀደሞም ዕርቂ ገለ እዮም ክብሉ። እሞ እቲ ንህቦ ምላሽ እንታይ እዩ? ንሕና ኣቐዲምና እንታይ ከም ዝብሉና ፈሊጥና ተወሃሂድና ክንጸንሕ ግቡእ ይመስለኒ። ፍጡር ወዲ ኣዳም ዘይፍጽሞ ይትረፍ ክፍጽሞ፣ ክትሰምዖ እኳ ዘይእመን ጉድ ንዝፈጸመ ሰብሲ እንታይ ክንምልሰሉ ትደሊ ኣለኻ? ኣነ ብዛዕባ ንህቦም ምላሽ ቃልና ሓደ ክኸውን ምእንትንሲ እንታይ ከም ንብሎም ኣቐዲምና መኺርናን ዘቲናን ንጽናሕ እየ ዝብል ዘለኹ እምበር ካልእ ኣይኮንኩን። በል ኪድ ገዛ እቶ፣ ጓልና ምስ ሓደ ነውራምን በዓለገን ሰብ ኣይንዓርቕን ኢና ንብሎታ። ግን እዚ እንታይ ዝበሃል ኣሎ? እንታይ ናብኣ ትጥምት? ኣታ ኣነ እንድየ ዝዛረበካ ዘለኹ፣ ናባይ ዘይትርኢ። ንሳ እኳ እያ በዓልቲ ጉዳይ። ንዓኻ ዝበልካዮ ሰሚዐካ ኣለኹ። ናታ ርእይቶን ውሳነን ከኣ ክሰምዖ ኣለኒ። ኣነ ካብኡ ዝተፈለየ ዘይኮነ ዝውሰኽ እዩ ዘለኒ። ግርም! ምስኡ ከም ዘይዕረቕን ሓቢርና ከም ዘይንነብርን ፍሉጥ እንድዩ። ግን ከኣ ሓንትስ ክምርመር ኣለዎ ደኣ እምበር ክዕረቕ እየ ኢለዮም ዝነበርኩ ስለምንታይ ከም ዝገደፍክዎ ክፈልጡ ኣለዎም። ወይለ፣ እዚ ደኣ እንታይ ዘረባ ደሊኹሉ? ክፈልጡ ኣለዎም እምበር። እዚ እኮ ብምሽፍፋንን ዕበጦ ዕበጦን ዝሓልፍ ጉዳይ ኣይኮነን። ወላ ክትኽውሎን ክትሽፍኖን ተደሊኻ እውን ዝሽፈን ኣይኮነን። ኣታ እንታይ ኢኹም ከተስምዑና? ናይ ሰብ እዚ ጉድ እኮ መመሊሱ እዩ ዝፈልሕ። ብርግጽ፣ ጉዱ መመሊሱ እዩ ዝፈልሕን ዝደራረብን። ፈኽፈኽ ይብል። ንንገሮም ዮናስ። እወ፣ እንታይ መሲልኩም ጸሃየ፣ ኣቶ በየነ? ሕጂ መቐጸልታ ናይቲ ዝነበረ ተግባራት እኳ እንተኾነ፣ ከቢድ ልቦናን ኣተሓሕዛን ዝሓትት ጉዳይ እዩ ገጢሙ ዘሎ። ዋእ! እንታይ ጉድ እዩ እታ? ምናልባት ቢንያም ኣብ ዘይብሉ ኢና ክንረኽበኩም ነይርና። ምኽንያቱ፣ እቲ ነገር ልዕሊ ኩላትና ንዕኡ ክኸብዶ ስለ ዝኽእል። እዋ፣ ዮናስ፣ እንታይ ግዲ ኣጋጢሙ? ዋላ እኳ ኩላትና እቲ ኣቐዲምና ንፈልጦ ተግባራት ናይ ጆሲ ነውሪ ይኹን፣ ሕጂ ግን ሓደ ነውሪ ከኣ ተረኺቡ ኣሎ። እዚ ኸኣ ነቲ ነውሪ ዝያዳ ዝድርዕ ነውሪ እዩ። ነቲ ነውሪ፣ ነውሪ ተወሲኽዎ። እሞ እንታይ ምዃኑ እባ ንገሩና። ወይለይ። እዛ ንጆሲ ኣብ ሓዳሩ ንፋስ ኣእትያ ትዘርገሉ ዘላ ጓል፣ ሓፍታ ንልዋም ሰይቲ ቢንያም እያ። በስመ ኣብ ወልድ ወመንፈስ ቅዱስ። ኣንታ እንታይ ኢኹም ትብሉ? እንታይ ኢኻ ትብል ኣንታ? ሓፍታ፣ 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 ቆመና ሓፍታ። እዋ፣ ቆመና ሓፍታ። ዋይ ጸይቂ! ኣንታ ከመይ ደሎ ጸይቃ ጸይቂ ዳ እዩ እዚ? ስምዓኒ እንዶ፣ እንታይ እዩ እዚ ነገር? Hey, I'm talking to you, ጆሲ፣ ንዓኻ እንዴ? እንታይ እዩ እዚ? ቢንያም፣ ናብ መን ትድውል ኣለኻ? እንታይ ገደሰካ? ቢንያም፣ ስምዓኒ እንዶ ፕሊስ። ፕሊስ ዕጽዋ። ናብ መን ትድውል ኣለኻ? ናብ ቲቲ እድውል ኣለኹ። ኣታ ቢንያም፣ ቁሩብ እንዶ ዓቕሊ ግበር። ዋ! እንታይ ትዛረብ ኣለኻ? ዓቕሊ ዘግብር ዲኹም ትገብሩ ዘለኹም? ዓቕሊ ዘግብር እዩ እዚ? ሄሎ። ሄሎ ቲቲ። ቢኒ፣ ከመይ ውዒልካ? ስምዕኒ እንዶ፣ እንታይ እዩ ዘጋጢሙ ዘሎ ነገር? ቢኒ፣ ክትመጹ እንዲኹም፣ ንጽበየኩም እኮ ኢና ዘለና። ስምዕኒ ቲቲ፣ ኣነ ናይዚ ዝለዋወጥ ዘሎ ነገራት ምኽንያት ክፈልጥ እደሊ ኣለኹ። እሞ ንሱ ደኣ። ሃሎ፣ ሃሎ፣ ቢንያም። ሃሎ። ብርሃነ እየ፣ ቢንያም ብርሃነ። እዋእ። ብርሃነ፣ እንታይ እዩ እዚ ነገር እዚ? ከመይ ከመይ እዩ? ቢንያም፣ ንሱ እሞ ኮፍ ኢልካ ዝዝረብ ነገር እዩ። ብቴሌፎን ዝውዳእ ኣይኮነን። ንዓይ ምርዳእ ኣብዩኒ ኣሎ። ንገረኒ እንዶ። ብቴሌፎን ዝውዳእ ነገር ኣይኮነን እንዳበልኩኻ። እዋይ፣ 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 እዋይ ክፋእ፣ እዋይ ሓጢኣት። እሞ እንታይ እንተተገብረ ደኣሉ ዝሓይሽ? ዋላ ሓንቲ ዝሓይሽ ነገር የብሉን እዚ ኣበየነ። ዋላ ሓንቲ ዝሓይሽ ነገር የብሉን። እቲ ዝሓይሽ ሕጂ ንበይንና ከለና ንቢንያም ምንጋሩ እዩ። ኣንታ እንታይ ክነግረሉ ነዚ? እዚ ዶ ንገሪታ? መርድእ እኮ እዩ። መሪር መርድእ፣ ሕሱም መርድእ። ጸሃየ፣ ሓቃቶም እዮም። ከይተነግረ ዝተርፍ መሪር መርድእ እሞ መዓስ ኣልዩ? ጽቡቕ ኣለኹም። ብኸመይ ንንገሮ? እንታይ ንግበር ጥራሕ እዩ እቲ ሕጂ ምልዛብ ዘድልየና። እዚ ደኣ እሞ እንታይ ብኸመይ ምባል ኣድልይዎ እንታ ሰሎሙን? ከም ዘላታ ምንጋር እዩ እምበሪ። ከላ። እዋይ ሓወይ፣ እዋይ ሓወይ፣ እዋይ ቢንያም ሓወይ ዘይሓሰቦ ረኺቡ። እዋይ፣ እዋይ፣ እዋይ። ቶም ዘይተብለሉ ነበረት ኣታ። እንታይ ካብ እዝና ዘመንጥልን ዘሕድግን ኣለካ? ኣያ፣ ንኹሉ ነገር እኮ ኣገባብ ኣለዎ። ግልጽ እምበር ተኻኢሉለይ ድዩ? እዋ፣ ኣንታ? ኣንታይ ትበለኒ? እንታይ ፈጠጠጥ ዝብል? እንታይ ትብል ደሊኻ? ኣገባብ ንዘይብሉን ኣገባብ ንዘይፈልጥን ሰብሲ እንታይ ኣገባብ ኣድልይዎ? እዚ እኳ ንሱ በዓል ኣይኮነን፣ ሓዉ እዩ። ሓዉ ኸኣ ንዓኣ በዓል ጽቡቕ እያ። እዚ ነገር ድማ ብቐጥታ ንዕኡ እዩ ዝትንክፍን ዝጎድእን። ስለዚሲ ኣብ ምንታይ ዝወዓለ ሰብ እዩ ኣብ እዝኑ ትትኩሰሉ? ንሱስ ናይ ብሓቂ ዘይኢዱ ዝረኸበ ብሩኽ ሰብ እዩ። ሓቅኻ ኢኻ ብሪን ሓወይ። ንመጽእ ኣለና ዶ ኸኢሉ? ብትጽቢት እኮ ወዲኦምና። ዋይ! ዋይ! እዋይ! ኢምፖሲብል! ፈጺሙ ክእመን ዘይክእል ነገር እዩ እዚ። ፍጹም ብዝኾነ መንገዲ ክእመን ዘይክእል ነገር እዩ እዚ። ፈጺሙ ክኣምኖ ይክእል የለን እዚ ነገር እዚ። ቢንያም፣ ሓቅኻ እንዲኻ? ፈጺሙ ንኽትኣምኖ ዘጸግመካ ኣጋጣሚ እዩ። ግን ከኣ ኣጋጢሙ። እንታይ ይግበር? ክትቅይሮ ንዘይትኽእል ኣጋጣሚ ከኣ ምቕባሉ ጥራይ እዩ። ካልእ እንታይ ክግበር ይከኣል? ሄይ ዮናስ! ዋእ! ከመይ ጌርካ ነዚ ነገር እዚ ትቕበሎ? ከመይ ጌርካ ትቕበሎ? ቢንያም፣ ካብ ምቕባል ሓሊፍካ እሞ እንታይ ኢኻ ክትገብር? ክጽገን ዘይከኣል ነገር ዶ ክትጽገን ይኽእል? ንኽውን ነገር ብኽውንነት ጥራሕ ኢኻ ትገጥሞ። ከመይ ገይሩ? ከመይ ገይሩ እታ? ኣህ! ጆሲ! ዳሕራይካ ገዲዱ። ጉድካ ብኢሱ። ሳዕቤን ኣበሳኻ ገዲዱ። ኣህ! ሶሪ ቢንያም ሓወይ፣ ሶሪ። ኩሉ ካብ ሓሳበይን ግምተይን ወጻኢ ዝተኸስተ እዩ። ውጽኢት ጌጋይን በደላተይን እዩ። በቃ፣ ሶሪ። ሶሪ? ሶሪ ትብል ኣለኻ? ሶሪ ምባል እንታይ ክዓብስ? እንታይ ፋይዳ ኣለዎ? መልሰለይ! መልሰለይ፣ እንታይ ክጽግን ይኽእል? እንታይ ከዕሪ ይኽእል? ብንያም፣ ፈጣሪ እኮ ዓቕልን ጽኖትን ዝሓትት ፈተነ እዩ ዝህበካ። እቲ ዝወሃበካ ፈተነ ኸኣ መለክዒ ብቕዓትካ፣ መለክዒ ሓይልኻን ልቦናኻን እዩ። ሰብ፣ እቲ ምሉእ ውሽጢ ዘለዎ ሰብ፣ ብዘጋጥሞ ፈተነ ክሰዓር ዘይኮነ፣ ነቲ ዘጋጥሞ ፈተነ ብሜላን ብብልሓትን ብልቦናን ብጽንዓትን ቦሎኽ ኢሉ ክወጾን ክስዕሮን ኣለዎ። ደሓር ከኣ ፈተነ ፍጢር ካብ ንብል ካብ ኣቦና ኣዳም ጀሚሩ ምሳና እዩ። እወ፣ ኣብ ጉዕዞ መስርሕ ህይወት ኩሉ ግዜ ለማጽ ጎደና ጥራሕ ኣይትጓዓዝን ኢኻ። ላዕልን ታሕትን፣ ዓቐብን ቁልቁልን፣ ኮታ ሓርጎጽጎጽ ዝበዝሖ መንገዲ ከጋጥመካ ግድን እዩ። ንዕኡ ከመይ ጌርካ ትሰግሮ እቲ ሰብ ዘብለካ ሓይሊ። ፈጺሙ ዘይጽወርን ዘይከኣል ነገር እዩ እዚ። ፈጺሙ ዘይጽወር ይብለኩም ኣለኹ። ቢንያም ሓወይ፣ ዘይከኣል ነገር ከኣ እሞ ፈጺሙ የለን። ዘይከኣል ነገር ከም ዘየለ ዘረጋግጽ ብዙሕ ኣብነታት ምጥቃስ ይከኣል እዩ። ነዚ ጉዳይ እዚ ስጋዕ ክንድኡ ከቢድ ሚዛን ኣይትሃቦ። ሰብ ሞት ናይቲ ዓይኑ ዓይኑ እንዳረኣዮ ዘዕበዮ ውላዱ እውን ይኽእሎ እዩ። ኮነ ምስ በሉኻ ዝግበር ነገር የለን። ኣኽ፣ ኣታ ሰለሙን፣ ሰለሙን! እዚ ካብ ሞት ዘፍሊ እንታይ ኣለዎ? ካብ ሞት እምበር ይኸፍእ። ኣንታ ቢንያም፣ እንታይ ደኣ ኾንካ? ሞት እኮ መዳርግቲ ዘይብሉ ፍጻሜ እዩ። ሓራም በል፣ ንሞት ደኣ እንታይ ካልኣይ ኣለዎ? ኣይኮነን፣ ኣይኮነን። ኣንታ ንዓ በስመ ኣብ በል በጃኻ። ኣንታ ተረድኡኒ እንዶ፣ ተረድኡኒ እባ። ንዝሞተ እኮ ትቐብጾ ኢኻ። ኣብታ መቓብር ምስ ኣተኻዮ ኣይናትካን እኳ እዩ። እዚ ግን ጽንዓት ሃብካ ዘይትበሃለሉ ንጎ ንጎ ተሲእካ ትርእዮ ሞት እኳ እዩ። ዝቕበር ኤይ ኤይ ኢልካ ተፋንዎ ሞት ኣይኮነን። ሕሰብዎ እሞ፣ ሕስብ ኣብልዎ። ካብ ክልተ ኣሕዋት ኣቦታትን ኣዴታትን ዝውለዱስ እንታይ ክትገብሮም ትኽእል? እንታይ ክትገብሮም ትኽእል? ኣንተ እንታይ እዮም እዚኦም? እምበር ዶ ኸ ጥዑያት እዮም? ደይመጹ ተኾይኖም ኣይንመጽእን ኢና፣ ኺዱ ገዛኹም ዶ ይብሉና? ዓንዲ ማእከል ተረኺብናስ ቀንፈዘው ከብሉና? ካብ ኣዘራርብኡ እኳ ገለ ነገር ሰሚዑ ኣሎ። ከምኡ እዩ ዝመስልዎ። ሃየ እስከ ደውልሉ። ትመጹ ዲኹም ኣይትመጹን እስከ በልዮ። ንዖም ክንጽበ ዶ ቀንፈዘው ክንብል ክንውዕል ኮይና? እሞ ዋላ ናብ ጸሃየ ክድውል። ንስኻ ሰሚዕካ፣ ንስኻ ኮነ ኢልካ ፐርፐዝሊ ዝገበርካዮ እዩ። ቢንያም፣ ኣነ ከመይ ኢለ ብመደብ እገብሮ? I don't know። ብመደብ ዝገበርካዮ እየ ክብለካ ኣለኹ። ቢንያም፣ ብመደብ እሞ ክገብሮ ኣይክእልን እዩ። ሓንሳብ እሞ ሓንሳብ። ዋ፣ ኣነ ብዛዕባ ኣይነገርኩኻን? ርኸባ ኢለ ኣድራሻ ኣይሃብኩኻን ንዓኻ? እሞ ድሕሪ እቲ ፍጻመ እንድዩ። ኣነን ንሳን እኮ ናይ ነዊሕ ሌላና። መሓዛ ቲቲ ምዃና ከኣ ትፈልጥ ኢኻ። ኖ፣ ኖ፣ ኖ። እዚ ጉዳይ እዚ። ቢንያም፣ ፕሊስ፣ ፕሊስ እመነኒ። ከመይ ገይረ ኣምነካ? ንስኻ ዶ ትእመን ኢኻ? ንስኻ ትእመን? ንዓሞ ብንያም ወደይ፣ እንታይ ይመስለካ? ወላ ሓንቲ ይመስለንን እዩ። እዚ ንሓዳሩ ዘይተኣምነ፣ ንኺዳኑን ንደቁን ዘይተኣምነ ሰብ ክእመን ይኽእል? ከመይ ጌርካ እመን እዚ? ከመይ ገይሩ እመን? ከመይ ጌርካ እመንን ትብለኒ? ንስኻስ እመን? ንስኻስ እመን? How come? ከመይ ጌርካ ትእመን? ብንያም ስምዓና እባ፣ እንታይ ኮንካ ኢኻ? እቲ ቀንዲ ነገር እኮ ኮነ ኢልካ ምግባሩን ዘይምግባሩን ዘይኮነስ፣ ብዓንደ ርእሱ እቲ ሕማቕ ተግባር እዩ ዘዛርብ። በዚ ኮይኑ በቲ ኸኣ እቲ ነገር ተፈጺሙ ኣሎ። ስለዚሲ እንታይ እንተተገብረ ሓይሽ ንበል? እንታይ ኢና እሞ ክንገብር? እንድዒ! ዝግበር ነገር፣ ክግበር ዝከኣል ነገር ተሎ ንገረኒ። ኣነ ዝገብሮ ዝጨነቆ ሰብ ኮይነ እየ ዘለኹ። ሄሎ። ሄሎ ጸሃየ። መን ኢኺ ትዕግስቲ? እወ ኣነ እየ። እንታይ ደኣ ኮንኩም? ኣቲ ትዕግስቲ። ሃባ ደሓን፣ ሃባ ኣነ ክዘራረባ። ቲቲ፣ ዮናስ እየ። መርሓባ ዮናስ። እንታይ መሲልኪ ትዕግስቲ? ሕጂ ነጊርናዮ እንዲና ንቢንያም፣ ብጣዕሚ፣ ብጣዕሚ ሕማቕ እዩ ዘሎ። ስለዚሲ ሕጂ ናባኺ ንመጽእ ኣይመስለንን። ዓኽ፣ ክዓርቕ ዝመጸ እባ ንባዕሉ ተረዲኡ። እውይ፣ ልዋም ከ ፈሊጣ ዶ? ኖ፣ ኖ፣ ንሳስ ኣይፈለጠትን። ሕራይ በል ቻው። ቻው ቲቲ፣ ንስኺ ርግእ ጥራሕ በሊ። እዚ ውርደተኛ እዚ ንኹላትና እንዲ ለኻኺምና። እንታይ እሞ ክግበር? ኤህ ደኣ ነዝስ። ቻው በል። ቻው ቲቲ፣ ቻው፣ ቻው። ቢንያም ፈሊጡ። ፈሊጡ እምበኣር። ግርም! ቃል ቃል ትበል መሬት ሕጂ። ዋ፣ ኣቱም ሰባት፣ እንታይ ደስ ዝብለኩም ዘለኹ? ነዚ ነገርዚ ልዋም ብዝኾነ ይኹን መንገዲ ክትሰምዖ የብላን። ኣንታ ብንያም፣ ከመይ ኣቢላ እሞ ከይሰምዓቶ ክትተርፍ? እዚ ነገር እዚ እኮ ንፋስ ዝወሰዶ ወረ እዩ ኮይኑ ዘሎ። ንፋስ ገዲፉ ወላ ዘራጊቶ ውሰዶ። ንሳ ግን ክትሰምዖ የብላን። ደሓን፣ ደሓን። ነቲ ጉዳይ እንተ ደይሰምዓቶ እኮ ጽቡቕ እዩ። ግንሲ ይከኣል ዶ እዩ እቲ ሕቶ? ምኽንያቱሲ ልዕሊ ክልተ ሰብ ዝሰምዕዎ ነገር ምስጢር ኣይኮነን። ኣንታ ተረድኡኒ እባ። ፕሊስ እባ ተረድኡኒ። ልዋም ነዚ ነገር እዚ ሰሚዓ ክትጥዒ ኣይትኽእልን እያ። She's pregnant. I'm 100% sure ገለ ነገር ክትከውን እያ። ስለዚ ክትፈልጥ የብላን። እዋይ ምስኪን፣ ንሱ ኸኣ ዘይሓሰቦ ረኺቡ። ግደፍያ ጥራይ ሕጂ። ናይ ብሓቂ ግርም ኮይና ኣላ። እዚ ነገር እዚ ንዓኺ መባልዕትኽን መጸበቒኽን እዩ ግዲ ብልክ። ሕጂ ብያ ገጽካ ትርሓቕ ክትብልዮ ቀሊል እዩ። ፍርቂ ንብረትክን ገንዘብክን ሒዝኪ ስታቤና ክትነብሪ ኢኺ። ቢንያም ሓወይ፣ በዲለካ። ንነብሰይ በዲለ፣ ንዓኻ ከኣ ለኪመካ። ርሓቐለይ! ርሓቐለይ! ኣነ፣ ርሓቐለይ! ድምጽኻ ክሰምዕ ይኹን ገጽካ ክርኢ ኣይደልን እየ። ኣታ ኪድ ርሓቐለይ! እሞ ኣነ እኮ ይቕረ በለለይ ድብለካ ኣለኹ ታቢኒ። ኣታ መመሊስካ ደመይ ኣተፍልሓለይ! ርሓቐለይ! ርሓቐለይ ማለት ርሓቐለይ እዩ። ዮናስ፣ ውሰድዎ እንዶ ገሊኡ ግልል ኣብልዎ በጃኹም። ዓኽ፣ እንታይ ዓይነት ዲዛስተር እዩ እዚ? ከመይ ዝበለ ዕንወት እዩ? ኣታ ቢኒ? ወላ ሓደ ሰብ ክዛረበኒ ደልኒ ሕጂ። ፕሊስ፣ ስቕ በሉ። ስቕ ደልየ ኣለኹ በቃ፣ ስቕ! ስቕ! ሳሰ። ይንግሽ ነብሲ። ናበይ ኢኻ? ቆጸራ። ዘረባ ኣላትና ሓንሳብ ኮፍ በል። ሕጂ ንኾፍ ዝኸውን ግዜ የለን። እታ ኮፍ እንዶ በል ደልየካ ኣለኹ። ኣታ ምዕጮ ክሰምዓካ ኣይክእልን እየ። ሰዓት ኣኺሉ ነብለካ ኣለኹ። ኣንታ ናበይ ክትከይድ ኢኻ ሰዓት ዝኣኽለካ? ስቕ ኢልካ እስኪ ተዛረበና። እዋ። ናበይ ክትከይድ ኢኻ? ናብ ድላየ። ግድን ዲኻ እቲ ኣነ ዝኸዶ ንስኻ ክትፈልጦ ዘለካ? ናትካስ ከኣ እባ ነበይኒ እዩ። ኣነ እውን ክፈልጦ ኣይደልን እንዴ? በቃ እሞ ኣይትሕተተኒ። ኣታ ወዲ፣ ሕጂ ብኣገዳሲ ጉዳይ ደልየካ ኣለኹ። ደሓን፣ ደሓን። ሕጂ እቲ ኣገዳሲ ትብሎ ዘለኻ ጉዳይካ ግዜ ቀይረሉ። ኮይስ ኣነ ኸኣ ናብ ማራ ኣዝዩ ኣገዳሲ ጉዳይ እየ ዝኸይድ ዘለኹ። ኣታ ወዲ! ሄሎ። ሄሎ። ከመይ ውዒልኪ? ደሓን ዶ? ጽቡቕ። ደልየኪ እንድየ ደኣ ዘለኹ። ንዓይ? ንዓኺ እወ። ሕራይ። መዓስ ትጥዕመኪ? ደሓን። ንዓኺ ብዝጥዕመኪ። በል ደሓን። መዓስን ኣበይን ሰዓቱን ተመሊሰ ደዊለ ክነግረኪ እየ። ሕራይ። ንዝኾነ ሰብ ግን ሄለን ደዊላትለይ ነይራ፣ ክንራኸብ ኢና ገለ ኢልኪ ከይትዛረቢ። ሕራይ። ወይ ቲቲ። እውይ ልዋመይ። ሃይ ቲቲ። እንታይ ደኣ ተጸሊእኪ ድዩ? ኖ ኖ ደሓን እየ ልዋም ሓፍተይ። ኦኬ። ዋ ጠፊእኽና እንዲኺ። ውይ ሓቅኺ ልዋመይ። ዋ ሚሽ ገዛ ሓቢረኪ ምጽባ? ፕሊዝ ቲቲ መዓረይ ፕሊዝ። ሎማዓንቲ ምጽ ክንጽበየኪ ኢና። ኣብቲ ዝሓደሮ